ሰላም ደቂ ዓበይቲ፣ ኣብ ሎማዓንቲ ፕሮግራምና ካብ ንሪኦም ዝሓፍና እዚ መቸም ኣብ መቐለ እንታይ ከም ተፈጠረ ኣብ ጭላንጭ ኩልና ሰሚዕና ኢና። ብዛዕባ እዚ ንሪኦ ክህልየና እዩ። ኣብኡ ድማ ኣብ መንጎ TPFን ኣብ መንጎ TDFን ኣብ ነበረ ተኹሲ ተፈጠረ ሓደ ሓውና ተጋዳላይ ሞይቱ እዩ። ብዛዕባ እዚ ድማ ንሪኦ ነገር ክህልየና እዩ። ሽካብ መጨረሻ ምሳይ ጽንሑ። ሰላም ጥዕና ሃለይ፣ ብጣዕሚ ፍትውኩም ኢና መሪት ተኸታተልቲ። ደሕና ዲኹም? ኣነ እግዚኣብሔር ይመስገን ደሕና እየ። ልቻናል ንሕና ሓደ ሽኹም ከም ኣነ ናታል ኦጀ ይበሃል። ሰብስክራይብ ገይርኩም ደቂ ዓበይቲ ለና ሎማዓንቲ ቪድዮና። ፕሮግራምና እስቲ ብሰብ ሓዳሪ ባእሲ ንጀምሮ ደቂ ዓበይቲ። ሰብ ሓዳሪ ባእሲ ለውስ ንሪኦም ብሓደ ኮይና። ሄሎ። ኣታታይ ትባእስ ኣለኹም ብንጎ። ምንም ይኾነ፣ ምንም ይኾነ፣ ምንም። ተባኢስኩም ዲኹም? ዋይ፣ ታይ፣ ተባኢስና ድና፣ ተባኢስና። መንዲል ሰብ? ታማ ኾነ ተወቂዕኻ ዲኻ ኣታ? ተወዓኹ። መን ኾዕኒ ዛእየ? መን ኾዕኒ? መን? ተወዓኹ። መን እዩ ተወቃዒ? መን እዩ ወቃዒ? ግራ ተዋቲና። ኣነ ዶ መን እነ ኣነ ወቃዒ፣ እሳ ተወቃዒ። ዋ። ታይማ ውሽጡ ኮይና ኡይ ናልኻ ነበርካማ፣ ታይ ድማ? ኡይ ማል ብላ ኣበያ ዳ ውን ከኣ ኣነ ኡይ ኢለላ። ኣረ፣ ነገዳ በዛ ኣይተስዕቃና ብግድዕ ደገና፣ ብግድዕ ደገና ኣይተስዕቃና። እስኻ ኣብ ላዕሊ ኮንካስ ኡይ ናልኻ ኣላላ። ሕዚና ታወዳ? መጻወድያ። ምሳሕ ዝተቐረበት ሰበይቲ። የለ። የለን። ዋ፣ ናባ ኸይዱ? ዋ፣ ተወዲኡ። ቁስትር የብልኪ። እቲ ብቕድሚ ትማሊ ዘጥሐንክዎ ጣፍከ? ዋ፣ እንታይ ዲኹም ምዕሮ ምዕሮ ትበልዕዎ ዘለኹም? ኣነስ ኣብዛ ገዛ መዓዝ እየ በሊዐንቲ? ዓይነ ክትደፈን። ደሓን ክንራኸብ እንዲና፣ ጽቡቕ እዩ። ደሓን ከርእየክን። ኣታ ሰበይቲ ኢሎም እባ መፍለሰ መርዓውኒ። እንዶ መዝና ድማ። ዋ፣ ኣስ፣ ኣስ፣ ንትፈትለልና። ዋይ፣ ጎይታኒ፣ እንታይ ከምጸልኩም? ኩም ገዓት ግዕተልኩም? ኣሎ እዩ ኩምሳሕ። ስቕ ማበል፣ እንትፍ ማበል ስቕ ኢልኪ። በቃ፣ ሰብ ሓዳሪ ካብዚኣ ተምሃሩ። ሰበይትኻ የለይ ትላትካ ምሳሕ ማለት ወይ ቁርሲ የለይ ትላትካ። እንታይ እዩ ሓወይ፣ ምንሑ ፎቕ? ፎቕ ለይ ንሰርሕ ኣለና ምኽንያት ሲ እወ። ምድያዊ ምውራዲ ትኽክል። እናሰልቸየና እኮ እዩ። ትኽክል ደምና ተዓርከይ። ትኽክል ኣይተጋጋኻይ። ትኽክል ናይ ሓቂ ባይዚ ኣነ ፎቕ ክሰርሕ ደሊ ነይረ፣ ግን ምድያዊ ታኪኒ። መኪና ገዝእ ደልየስ ግን መሕደር ሲና ኣላ እዛ መኪና። እምበይ ክገዝእ ይኽእል እየ ኣነ መኪና፣ ምግዛእ እዩ እኒኦ ኾነ። ኣንታ ሰካራም እናበልኩም ኣብ ኮመንት ጽሕፉ ኣለኹም። ደስ ይብለኒ ኣሎ፣ ምንም ጸገም የለይ። ምንም ችግር የለውም። ግን ዝገርመኩም ነገር፣ እወ። እቲ መስተ ለኣየ ተይኮነ ዘስክረንስ ኣነ እየ እቲ መስተ ባዕሉ ዘስክሮ። ስለዚ ዘብሎ ኣለኹም ኣዕሪፍኩም ደቅሱ። ቻው። ስኻ ካልእ መስተ ሰተስክሮ ማለት፣ ስኻ ካልእ ናይ ዑድ ማለት መስተ ይኾነ። ቢጊ። ኣታ ስራሕ ከይትሰርሒ እንታይ ክትገብር ኣለኻ ኣብዚ? ኣይሰርሒ ቦስ፣ እንድሕር ደሞዝ ዘይትውስኸኒ እንተኾንካ ኣይሰርሒ። እንታይ ከለለኻ ኣታ? ዋ፣ መን ስለ ዝኾንካ እዩ ሲጀምር ንኣኻ ደሞዝ ዝውስኸካ? ደሞዝ ንክትውስኸኒ ሰለስተ ምኽንያት እኒአኒ። እሺ። ናምንታይ ምኽንያት እዩ? ቁጽሪ ቀዳማይ፣ ኣነ ልዕሌኻ ፈጣን እየ። ኣይ! መን ኢልካ? ሰበይትካ። ኣይ! ኻልኣይ ኸሺ? ኻልኣይ ኸዓ ኣነ ልዕሌኻ ይሰርሕ። እዚ ኸ መን ኢልካ? እዚኣ ለሰበይትካ ኢላትኒ። እዚ ለሰበይተይ ኢላትካ? ሳልሳይ ኸ? ሳልሳይ ኸ እንታይ እዩ? ሳልሳይ እኳ ኣነ ካባኻ ይሕሽ ኣብ ዓራት። እዚ ለድያ ሰበይተይ ነጊራትካ? እዚኣማ ሰራሕተኛኹም እያ ነጊራትኒ። ክንደይ ኢኻ ትደሊ ጎይታ? ሰራሕተኛ ዓራት ናይ ሰበይቱ ሰራሕተኛ ነጊራቶ። ፍጥነትና እንትን ግን ኣነ ተረድእኒ ደቂ ዓበይቲ ተረዲእኩም ኮመንት እስቲ ንገሩና። ኣይ እንድዒ ኣነስ ከመይ ተረድእኒ ተረድእኒ። ኣባረሳቱን ለማለት ነው ያሰበው። በሳቅ ገድለኝ የኔ ጀግና። ይሄን ቻሌንጅ ሞክሩት። ተዛረብ፣ ተዛረብ፣ ችግር የለም፣ ኣይስሓቅ። ቡራ ዳናይ ኣባታትር፣ ኣባታትር፣ ኣባታትር። ቀለማ ኣበረታትዕና ችግር። ኣበረታትዕና ኣባታታሩን። ኖርማል እያ፣ ኢኻ ተሃይ፣ ቀስ ኢልካ ይካል እዩ፣ ትኽእል ኢኻ። ኖርማል እዩ፣ ኖርማል እዩ። ተለዓል! ኣታ መን ኢኻ? ተስእ እስኪ ንዓዛ፣ ንዓዛ ክትድቅሰሉ እቲ ገዛይ? ዋ፣ እሞ ንምንታይ ደኣ ተኻርየዮ ወይለከ? ስማዕ፣ ገዛ ኽራይ ትውስኽ። እ? ገዛ ኽራይ ትውስኽ። ዋ፣ ኣንተ ዓሻ ኣብ ሰሙነ ገበርኩ፣ ሳልሳይ መዓልቲ ገበርኩ፣ ክልተ ሰሙነ ገበርኩ፣ ሰሻ እንታይ ክውስኸሉ? ኣታ ማዓረየ፣ ከማኻ ዝበለ ብስሩ ውሩይ ተኻራያይ ገጢሙኒ ኣይፈልጥን። ብጋህዲ ምቕማጥ ኣብቲ ገዛይ ተመኒካስ ኩሉ ብሕልመይ ክትመጽእ። ዋ። ዋ፣ ሓሊምክና እንዲኻ? እወ፣ ብሕልመይ መጺኻ ኢኻ። ነጊረካ ኣለኹ፣ ገዛ ኽራይ ትውስኽ። ዋ። እሞ እዚ እኮ ገዛ ኽራይ የቐንሰክን እንድያምን። ዘይሓፍቀድክና ንዓይስ መን ሕለማን ኢልኩን። ነጊረካ ኣለኹ፣ እታ ዝሓለምክዋ ብተግባር ትገብራ። ዋ፣ እሞ እንታይ ከም ዝሓለም እንታይ ፈሊጠ ኣነ? ኔርካ ኢኻ ትፈልጦ ኢኻ ኢለካ ኣለኹ። ኣነ ኣይፈልጦን እሞ ኣነ ትፈልጦ፣ ንዓ እታ ዝሓለምክዋ ትገብራ ኢለካ። ኣነ እንታይ ከም ዝሓለም እንታይ ፈሊጠ? ኔርካ ኢኻ ትፈልጦ ኢኻ። እሞ ኣነ ኣታ። ኣያ ምሕር እዘን ሰበይቲ ኣነ ተረዲእኒ እያ። ሓግዘና ወዲ ዓበይቲ። እንታይ ክኾን ይኽእል ዝሕልም ደቂ ዓበይቲ? ብሓደ ምግቢ እናበልዑ ሓሊመን ክኾና ይኽእላ እዘን ሰበይቲ። ስለዚ ምግቢ ክኾን ስለ ዝኽእል ወዲ ዓበይቲ፣ ከይድካ ምግቢ ብላዕ። ምግቢ እናበላዕካ ክኾን ስለ ዝኽእል፣ ካልእ ነገር ኣይኮነን። ካብ ማጉሌት መጺኻ እንታይ፣ ኣብ ፊልካ ንዓሊ። እቲ ናይ ሙዚቃ ፍቕሪ እኮ ውሽጠይና ሰርሰራዊ ንብራዘር። ሓሪፍ ብጣዕሚ ትደርፍ ኢኻ፣ ትሰርሕ ደርፊ። ዘመናዊ ባህላዊ ሓዊሰና፣ ሂፕ ሆፕ። ብራዘር። ቀጽል፣ ቀጽል፣ ቀጽል። ኣስማዕካ፣ ስማዕኒ። እሺ፣ ኣስማዕካ። እንታይ ጨራት ጽናሕ። ሱቕ ኢላ በቃ ሓሪፍ። እሺ። ትግራይ ዓደዮ። የስ፣ የስ፣ የስ። ከሎ ኸቢሩ። የስ፣ የስ፣ የስ። Brother, why? I know you. No, no, no. Drink it. My fire, my fire, my fire. Everything good. My hip hop is ጥራሕ፣ ጥራሕ፣ ጥራሕ። መጀመርያ ኢና ፍቕርና ሙዚቃ ከም ዘለካ ወይ ድሌት ከም ዘለካ ይፍለጥ እንዲ። ግን ዝሮ ዝሮ ተለማመድ ብደንቢ። ሕዚ ግጥሚ፣ ዜማ፣ ብዛዕባ ነገራት ግን እሱም ብደንቢ ትሬኒንግ የድልየካ እዩ። ድሕሪ ግን ሓሪፍ ስራሕ ክስራሕ ይኽእል። ሕዚ ብደንቢ ትሬኒንግ ግበር። ሃመይ ሕሽ? ኣይ ብራዘር፣ ሓቅኻ ኢኻ፣ እሱማ ስኻ እንታይ ባል ኮይኑ ኣይ። ወዲ ገብሩ ክፉእ መጋብሩ፣ ርጉም ተግባሩ። መጀመርያ ብደንቢ ጌርካ ተለማመድ፣ ብደንቢ ጌርካ ኣጽሪ፣ ቮካልካ ገለ ኣጽሪ። ስቕ ኢልካ ዝው ኢልካ ኣይትደርፍ። ስማዕ ደስኻ። ኣነ ምስጢር ኢለ ነጊረካ፣ እስኻ ከይድካ ለሰበይቲ በጺሕካላ። ዋ፣ እንታይ ድዩ እሞ? ኣባኢስኻና። ዋ፣ እስኻ እኮ ኢኻ እሞ ትገድድ። እንታይ ገይረ? ኣነስ ቦቕቧቕ ምዃነይ ላፈለጥኻስ ሚስጥር ትነግረኒ። ሚስጥርና ንነግሮ ሰብ እናፈለጥና፣ እናፈለጥና፣ እናፈለጥካ። ቀንጣጣ ምሸት ትወጽእ ተለኻ፣ ኢማ። በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስተ ሥላሴ ዘአመኑ አትማኅፀን እክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለመ ዓለም። ጎይታይ መሓረይ፣ ኣነ ወድኻ ሓጢኣተኛ እየ፣ ይቅር በለለይ። ኣታ ጎይታ መሓረይ፣ ኣታ ብዙ ምሸት እዚ ድማ ጓል ተፋን 4 ሰዓት ትመጽእ ኢኻ። ጓል ዘነዳፍ፣ ካብ ደስ ሓወይ፣ ኣነ ለዚ ሓወይ ኢላ። ቻው ዝብል እንተላ ጓልዛ፣ ምሕንጉሪት ሓወይ፣ ክሕለውሰክ እየ ጓልዛ፣ ኣይ፣ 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 ጎይታ መሓረይ፣ 100 ቅርሺ እኒኣ፣ 100 ቅርሺ እኒኣ ኢለካ ኣለኹ። ንቤተ ክርስቲያን ለላቐመጥኩዋ እኒኣ፣ ንግሆ ምእንቲ ከይደ ከፍ ገብራ ላብዛ ቤተ ክርስቲያን ማለት እዩ። ሰላም ገዛ እትኒ ጎይታ መሓረይ። ገብርኤል ኣቦ ሓደራ፣ ሓደራ ካብዞ፣ እንተንተን ጓል፣ ጓል፣ ጓል ተሳሓተና። ሓቂ እዩ፣ ባይዘ፣ ይትጋገይ። ምሸት ምሸት ትወጽእ ተለኻ ማ ኩሎም ኢኻ ትጽውዖም። በስመ ኣብ ወወልድ ወመንፈስ ቅዱስ ኢልካ ትፈልጥ ማ። ሽዑ መዓልቲ በስመ ኣብ ሃሚልካ ምትብሎ ግራ ኢላ ኣትየካ። Here I come. Oh, here I come. ጥበብ ኣዙርና ቂጥ ስትክተት ቆሻሻ። ዱኖ በሉኝ። ኦ አለኝ ውሻ። አመመኝ። አንተ ጨካኝ! እንዴት አስችሎ ነው በቢላ እዛ ጓል እዚኣ በዓልቲ ልምዲ እያ። ትፈልጦ ሰብ ተሃሊኹም ኮመንት እስቲ ንገሩኒ። ኣበይ ከም ዘላ። ይሓሙኻ ኣለዉ እኮ፣ ስለ ናይኻ ብዙሕ ነገር እዮም ልዋግዕ ኣለዉ ተባሂሉ ዝተጠየቐ ሓደ ሓው እንታይ ኢሉ መሊሱ? እሶም እዮም ጉዳዮም ገይሮምን እምበይ፣ ለኣየ ጉዳየ የኾነይ እና ትሕምየቶም ጉዳየ የኾነይ ኢሉና። ደቂ ዓበይቲ ጉዳይኹም ኣይትግበርዎም ንዞም ሓመይቲ። ሞቼኹም። ሓቂ እዩ፣ ንሃመይ ተጋገይ፣ እዞም ዝሓሚኹም ሰባት፣ ሃምዘሉን ሃምዘሉን ኣለኹም፣ ጉዳይኹም ኣይትግበርዎም፣ ባዕሎም ይፈልጡ። ንሃለቃ ቭሎግ። ንሃለቃ ቭሎግ። መጀመርያ ካብ መራሰይ ተላዒለ፣ ካብኡ ማይ ሒዘ ወፅየ ማለት እዩ። ካብኡ ገፀይ ተሓፂበ፣ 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 ቁርሰይ ክሰርሕ ደልየ። ቁርሰይ ክሰርሕ በረድስቲ ሒዘ ወፅየ። ላብዚ ምድጃ ለለዎ ቦታ እየ ልኸድ ኣለኹ። ኣጋጣሚ ኮይኑ ከምዚ ትሪእዎ ኣለኹም፣ እዚ በረድስቲ ናብ በርገር ወይ ፒዛ መስርሒ እዩ፣ ሰኽቲትናዮ ማለት እዩ። ካብኡ ሃመይ ልበለ ጥዑም ምግቢ ክሰርሕ እየ ኢለ ብንግሆኡ ተላዒለስ ሕስብ የብልኹስ ለካ ጾም እዩ። ተላዓል ፍታ ነገስ፣ ተላዓል፣ እንታይ እኒኤካ? ተላዒለ ካብኡ ከይደ እዛ ጉጀይ ማይ ስለ ተኣትያላ ብኬንዳ ክሽፍና ኢለ ሓሲበ፣ ላብ ኬንዳ ምሽፋን ኣትየ ማለት እዩ። ካብኡ ጉጀይ ምስ ሸፈንኩስ እንደገና ዓብዪ ጭንቀት መፂኒ። ብጣዕሚ ተጨኒቐ ማለት እዩ። እንታይ ድየ ጨኒቕንስ፣ ደርሆስ ሽንቲ ማይ ትሸንዶ ልብል ጭንቂ እንደገና ተላዒልኒ። ተኣቲካ። ላተጨነቕኩ ላለኹ ካብኡ፣ ላተጨነቕኩ፣ ላተጨነቕኩ ላለኹ መልሲ ምስ ሰኣንኹ ስልኪ ተደዊልኒ። ስልኪ ተደዊሉ፣ "ንዓ ኣብ ከተማ ንጽበየካ ኣለና፣ ቀረጻ ንቐርጽ" ኢሎምኒ። ጉዕዞ ላብ ከተማ ማለት እዩ። እዚ ይመስል ውዕለና። ሃለቃ ዶ ቻች ሞባይል ይጥቀም እዩ? ገሪሞኒ። ብጣዕሚ ገሪምና። ተች ልጥቀም ሃለቃ። ጽቡቕ እዩ። ቀጸለ ፓርት 2 ንጽበየና ፍተ ነገስ። ኦ፣ ጫማ ክትገዝእ ከይድኻ 7000 ትብልኻ ተሎ። ኧረ ጥራሕ እግርኻ ለለዎ ምቸት። ብጣዕሚ። ኦ። ሱት ይምችት እኒኦ። ታይ ጫማ ጋዚእንማ? ታይ ዝኾን ጫማ እዩ? ምንም ኣይትኣስር፣ ጫማ ኣይትኣስር። ኣይትደንን፣ ኣይትጭነቕ። ሆነ ነፃነት እኒኤካ ክትጓዓዝ ከለኻ እንደገና። ሓቀይ ባይ ዘይተጋገይ። 7000 ጫማ ብጣዕሚ ከቢድ እዩ ብጣዕሚ። ሰላም። ቃላብ። ቃላብ ያሬድ ይበሃል። ነባሪ ከተማ መቐለ። ቅድሚ 6 ወርሒ ብለጋጠመኒ ናይ መኪና ሓደጋ ቁርጭምጭሚተይ ኪንታሮት ሒዝኒ ሃረርታ መንበስበሲ ርእሰይ ወፂእኒ። ከዛ ከም ትርእዩኒ ኣለኹም ምስ ሰብ ክረዳዳእ ኣይከኣልኩን። ካብዞም ለጋጠመኒ ችግራት እቲ ሓደ ኣብ ሰሓቕ ሰዓት ብኸፊል መፀኒ። ኣየኻ፣ ኣየኻ፣ ኣየኻ። ኣብ ብኽያት ሰዓት እውን ሰሓቕ ኢሉ መፀኒ። ከቢድ ሕማም እዩ። ብጣዕሚ እየ ሓዚነ፣ ብጣዕሚ እዩ ተሰሚዕኒ። ብጣዕሚ፣ ብጣዕሚ እየ ሓዚነ። ዘጋጠሞ ሓደጋ ህይወቱ፣ ማሕበራዊ ህይወቱን ተቃዊሱ ስልሲ መሲሉ እናነበረ እዩ ዝርከብ። ብጣዕሚ፣ ብጣዕሚ። ወገን ንወገን እዩ እሞ ኩላትና ባህላዊ ሕክምና ከበደች ከበዱ ከይዱ ክሕከም 200 ቅርሺ ይኣኽለካ ዶ? 200 ቅርሺ። 250 ብሓሻ፣ 50 ናይ ታክሲ ትኾነና። እንታይ? 50። 25 ንዓለያ። 25 ናይ፣ 25 ናይ ስዋን ሰቴላ። ናይ ሕማም ብራዘር ካብዚ ብላዕሊ ተቐፂሉ ማለት እዩ። ከቢድ እዩ። ስለኾነ ተደሊኻ ላ ከበደች ከበዱ ሕክምና ድኻን ድኽነትን። ሓዚ ቁፅሪ 1። እሺ። ድኻን ድኽነትን ጠቕሊልካ ንምጥፋእ ካብ ዘኽእሉ ሓሙሽተ ሜላታት እቲ ሓደ እዩ። እሺ። ሀ፣ ድኻ ድኽኡ ብምሳር ቆሪፅካ ምጥፋእ። በስመ ኣብ ወመንፈስ ቅዱስ። ለ፣ ደጎ ደጎ ሀ መሳ። እያ መልሳ። ከከም ተረደና። ድኻታት ዳ ኾና ንሕና ኣይንጠፍእ የብልና፣ ድኻ ክጠፍእ የብሉ እዩ። ጸኒሕና እኒኦ። ሃፋትም ድኻታት ክነጥፎም ኣይግበአና። ሰና ይንበሩ፣ ችግር የብሉ። እዞም ናይሎም ቆልዑ እስኻ ቆልዓስስ መን እዩ ሞባይል፣ እ? እስኻ ካብ ጌም ምጫት ሓሊፍካስ መን እዩ ሃምዚ ቪድዮ ዘስርሐካ? ክጸረ እኒኦ ባይዘ፣ ቆልዓ እዚ ክጸረ እኒኦ። ሃገር ሰላም ኢልካ ዳኸድካ ኣብ ኣንጎሎ እዞም ገፈፍቲ ትሪኦም ተለኻ። ዘየዛለፍ ፍቕሪ ዶ መንገዲ ዓመት ትኸዶ ኣሰር እግሪ ክስዒበ ዓቐብ ወሪደ ደይበ። የንባሆ ቆልነ ስቕ ኢሉ እንታይ ኮይኑ? ተታሒዘ፣ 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 ተርፉ ዶ እንታይ ከሲበ ሰብ ዘይረኽቦ። ግዴታ እዩ። ኣድላይ ተኾይኑ ግዴታ እዩ። ምርኩስ ገለ ምሓዝ ኣድላይ ግዴታ እዩ። ንመንና ማን ዋጋ። ስለ ከዓ ብድምጣ ኣላ ሓንቲ ሓፍትና ኣሸንዳ ቀሪቡ ኢላስ ጂም ትሰርሕ ኣላ። ስንሪኣ ብሓደ ኮይኑ። ሰላማት፣ ያው ከም ዝፍለጥ፣ ኣሸንዳ ቀሪቡ እዩ እኒኤና። ንእሽተይ ብዚኣ ሒቆ ኢላ ኣጠናኸርኳ ይጸንሕ ኣለኹ። ከም ኣዚ ዲድሊፍትና ስኳትና ሒቆ ኮይኑ ከይትብላኒ። ብቻ ኣብዚ ናብ ብቐዳማይ ዝሰራሕክዎ ቪድዮ ኣይላሽ ለየበልኩ ለኢታ። ነውራም በዓለገ። ነውራም በዓለገ። ኣታ በዓለገ ህዝቢ። ኣታ በዓለገ ህዝቢ። እሲ ኣሸንዳ መፂኡ ኢልክስ እንታይ እኒኦ ስፖርት ለስርሕ? ዋይ ኣነ ልሓስብኩም ሰባት ማለት እዩ፣ ግን ስነ ስርዓት ግበሩ፣ ኣምልኹም ኣይትበላሹ። በዓለገ፣ ነውራም በዓለገ፣ ኣታ በዓለገ ህዝቢ፣ ነውራም ብላሽ። ኣወዳት ሓቦ ግበሩና፣ ኣሸንዳ ክዳን ግዙለይ። ኣወዳትና ግን እንታይ ኮይኖም ኢሎም? ብጣዕሚ ብዙሕ ቪድዮ ሃምዚ ይስራሕ ኣሎ ኣብ ቲክቶክ እና እንታይ እዩ ጉዱ? እንታይ እዩ ችግርኩም ኣወዳት? ቀምሽ ገይሮም በቃ ሃምዚ እዮም ኣለዉ። እና እቶም ኣወዳት በይዛኹም ስነ ስርዓት ግበሩ። ውድነት ይመለስ፣ ዘመናውነት ይቐር። ጅምካ ምስ ወዳእኻ ተር ኢልካ ገዛኻ። ሄሎ ዳዊተይ፣ ጅም ምስ ወዳእኻ ብእዋኑ ምጻእ ገዛኻ ዝወደይ። ገንጠብጠብ ከይትብል ተጠንቀቕ፣ ጽቡቕካ ከየስሕታኻ ዘነዋልድ ተር ኢልካ ንገዛ። ማማ ሓቀን እየን። ቀጥልካ ንገዛኻ ከይስሕታኻ ናይ ሎማ ጓል ብጣዕሚ ንስሕታ ኮይና እኒኦ። ስም ህፃን ቄርቆስ እምኒ ሒዝና ዋላ። I'm just playing, ladies. You know I love you. ስም ህፃን ቄርቆስ እምኒ ሒዝና ዋላ ተንበርኪኽና ክንልምነኩም ኦርቶዶክሳውያን ግዴታ ስለ ዝኾነና እዩ። እዚ ቪድዮ እዚ ትሕለፍኩም ኩልኹም ሼር ላበልኩም ናብ ብዙሕ ሰብ ኣብፅሕዎ። እንሆ እዚ ትርእይዎ ኣለኹም። ባይዘወይ ብጣዕሚ እዮም ልብሩን እዞም ሃምዝሉ ሰባት ማለት እዩ። ቅድሚ ሕዚ ነጊረኩም ነይረ እየ። ሃምዚ ዓይነት ቪድዮ ተመፂእ ድማ ብድሕሪኡ ዘሎ ክልተ ሰለስተ ስክሮል ልገብሮ። ስኢልኩም ደሊ ሰብ ሲሃብና ኢልኩም ኣይትስክፎ እዩ ደሞ ይዛም። ለብዝሕ ሰብ ማ ልሓጢ ይመስሉ ሃም ትገብር ተለሲ ልሓጢ ሕማቕ ስራሕ ይሰርሕ ይመስሉና። በይዛኹም ህዝብና ኣይተብሉና፣ ኣይተደናግጹና። እስቲ ደቂ ዓበይቲ ምምጣል ለማ ኣብ መቐለ ጮላ ዕንቋ ዝተፈጠረ ነገር ክነግረኩም። መቸም ኩለና ሰሚዕና ኢና። እዚ ፎቶ ትሪእዎ ኣለኹም ሓውና ብጣዕሚ ዝገርም ኩነታት እዛ ክብቲ ተገይራታ ለላ ኣብኣ እዩ ነይሩ። ኣብዛ ቦታ እሳ እዩ ተንሸራቲቱ ወዲቑ ላብኡ ክበፅሕ ኸይዱ እኒኦ። ማለት ብጣዕሚ ልገርም፣ እዚ ቦታ ትሪኡ ኣለኹም ብጣዕሚ ነዊሕና፣ ብጣዕሚ ልገርም። ኣብኡ እዩ ሓዲሩ፣ ዝናብ ናወቕዐ እዩ ሓዲሩ። እዚ ቆልዓ በረድ እዩ ዝናብ ናወቕዐ ነይሩ መቐለና ብቐደም ትማሊ። ሃሙ ናወቕዐ ሓዲሩ። ብጣዕሚ ልገርም ኩነታት ግን ሃም ትሪኡ ኣለኹም ድሒኑ ምንም ተይኮነ ወፂኡና። ኣምላኽ ትረፍ ልበላ ነፍሲ ምንም ብጣዕሚ ልገርም ኣና ኣምላኽ ተኣምራት፣ ናይ እግዚኣብሔር ተኣምራት ብጣዕሚ ገሪምንና። ካብዚ ኩላይ ካብ ጎቦ ወዲቕካ ምንም ለይምዃን ማለት ብጣዕሚ ደስ ዝብል እዩ፣ ብጣዕሚ ደስ ባሃልና። ንኡ ድማ ዝኾነ ተናጊረን ነይረን፣ እስቲ ብሓደ ኮይና ንረኣዮ። ናዙ ቆልዓ ንኡ እዚአን እየን። ካብ ክፉእ የውፅእኹም ደቀዋይ፣ ክፉእ ኣይትርከቡ። ወደይ ወሊድኩም ሂብኩምኒ። ክፉእ ኣይትርከቡ፣ ወደይ ወሊድኩም ሂብኩምኒ። ኣነማ ሪሰ ደዓ ነይረ። ህዝቢ ደብሪ ለምለም ኩን። ህዝቢ ደብሪ? ለምለም ኩን፣ ኩሉ ለምለም ኩን። ወለድኩሞ ይመረቁ መዲና ለም ጠፊእኒ ደቂ ምራቐ ካብ ድንበር ይመረቕ። እና ደቂ ዓበይቲ ህዝቢ ደብሪ ብጣዕሚ እዩ ተሓባቢርዎ። እዚ ቆልዓ ንምድሓንና ብጣዕሚ ብዙሕ እዩ ፅዒሩ። እቲ ሓውና ድሒኑ ሕዚ ሆስፒታል ወሲዶሞ ኣብ ድሓና እዩ። ይኸው ሓውና ወፂኡ ሆስፒታል ይግነ። ህዝቢ መቐለ፣ ህዝቢ ደብሪ ብጣዕሚ ነመስግነኩም። እግዚኣብሔር የኽብረና ደቂ ዓበይቲ። እና እዚ ዝተፈጠረ እንታይ ብዙሕ ሰብ እንታይ ክገብር እዩ ኸይዱ፣ እንታይ ክገብር እዩ ኣትዩ ትብሉ ነበርኩም። ሳት ድማ ላብዚ ቦታ ዝናብ ወቒዑ ክዕቅል ላብ ዝኾነ ቦታ እናተሻገረ እናሃለየ እዩ ኣንሸራቲትዎ፣ እቲ ውሕጅ ደፊኡ ኢሉ ኣብኡ ወሲድዎ፣ ልኻሊእ ይኾነና። ኣብዚ ተሓባበሩ ነበርኩም ሳት ድማ፣ ፈጣሪ ብጣዕሚ ኢልኩም እናፃዕርኩም ፈጣሪ ባዕሉ ፅቡቕ ነገር ይሃብኩም። ስለ ደቂ ዓበይቲ ምጣድ ድማ ኣብዚ ማሕበራዊ ሚድያ ዝኾነ ሼር እናተገበረ ነይሩ፣ ኣብ ፌስቡክ ብዙሕ ሰብ ሼር እናገበረ ነበረ ነይሩ። እዛ እዩ። እዛ ሰበይቲ ብሓንቲ ሻዕ ትሽዓተ ቆልዑ ወሊዳ፣ ነቶም ሓሙሽተ ሲቪል ክዳን ከዲናቶም፣ ነቶም ኣርባዕተ ከዓ ሌንጀር ከዲናቶም። እንታይ ማለታ እዩ? ኣብ ፎቶ ትሪእዎ ኣለኹም፣ እዛ ሰበይቲ፣ ብጥንስታ እናሃለየት ነይራ። ካብኡ እዞም ቆልዑ ትብል ተወለዱ፣ እዞም ኣርባዕተ ናብ ወታደር ክዳን ከዲናቶም እና ብዙሕ ሰብ ድማ ሼር እናገበረ እናተቐባበለ ነይሩ። ላብ ናይ ሎማዓንቲ ፕሮግራምና እንተለና ድማ ደቂ ዓበይቲ ልብኻ ሰብር ዜና። ብጾት እቲ መዋቲ ዝለኣኹለይ ኣብ ትማሊ ኣብ መንጎ TPFን TDFን ዝተገበረ ተኹሲ ልውውጥ ዝተቐተለ ሓውና ኣባል TDF ጣዕመ ታደሰ ኣብርሃ ኣባል ኣርሚ 33 ዝነበረ እንትኾን ሎሚ ኣብ ወረዳ 2 ኣውላዕሎ ጣብያ ኣብርሃ ኣጽብሃ ስነ ስርዓት ቀብሩ ተፈጺሙ። ብጣዕሚ ልብኻ ይሰብር። በዓል መድሃንን ዝተባህለ ጸማም ጋዜጠኛ እየ በሃሊ ብፈጣሪ ሕሶት ክልቲኦም ተጋሩ ክቃተሉ ዝገበሮ ጎስጓስ ሰመረሉ ይመስል። ብዝኾነ ንስድራ መዋቲ ጽንዓት ይሃብኩም፣ ንሓውና እውን መንግስተ ሰማያት የዋርስካ። ኣብ ዝተገበረ ተኹሲ TPFን TDFን ኣብ ዝነበረ ተኹሲ ሓውና ሞይቱ እኒኤና፣ መንግስተ ሰማያት የዋርስካ። ንቤተሰቡ ድማ ጽንዓት ይሃብኩም፣ ፍቱት ዘመቱ ድማ ጽንዓት ይሃቦም ክብል ደሊ። ደቂ ዓበይትና ሎማዓንቲ ፕሮግራምና እዚ ይመስል ነይሩ። ብቐጻሊ ደብሽ ቀን ገና በብደልኩም ጠጥዑ ሰናይ ንዓኹም። ቻው። ጥዑሙ ሰናይ ንዓኹም፣ ጥዑሙ ሰናይ ንዓኹም፣ ጥዑሙ ሰናይ።